ምግራብ ነቲ ባዶን ቀላጥን ዝነበረ ቅርጺ መሬት ቅድም ናብ ሓምላይ ትርኢት፣ ደሓር ናብ ዱር ዝቕይር ናይ ልምዓት መደብ ስራሕ እዩ። ጠሊ ብምውህላል ምንጪ ዝናብ ኣብ ርእሲ ምዃኑ፣ ኣብ ኣከባቢ ጽሩይ ኣየር ይፈጥር። ጽሩይ ኦክስጅን ንምትንፋስ የኽእል። ፍቱን መድሃኒት ፍወሳ ቀጸላታት ኦዞንን ረቂቕ ሓደገኛ ሳዕቤን ዘኸትል ንዘሎ ክሊማዊ ለውጥን እዩ። ኪኖቲ ኣብ ማሕበረ ቁጠባዊ ረብሓታትን ሳይንሳዊ ምርምራትን ንምንባር ምቹእ፣ ንህይወት ምቁር ዝቕይር ረብሓ እውን ኣለዎ። መሓድሮ ህይወታዊ ብዙሕነት ብምዃን እውን ካብ ብርቱዕ ንፋስን ምዕልቕላቕ ማይን ይከላኸል። ናይ መዋእል ስራሕ ክትክኦ ንዘይክእል ካብ ሳዕቤን ፍግረ መሬት የናግፍ። ነዚ ዕላማ ማእከል ዝገበረ ኣብዚ ቦታ እዚ ሰፊሕ መደብ ልምዓት ይሰላሰል ኣሎ። ቀላጥ ነይሩ፣ ሕጂ ከምዚ ክትርእዮ ከለኻ፣ ፈልሲ ተተኺሉ፣ ናቤት ተገይሩሉ፣ ኣብዚ ደረጃ እዚ ክበጽሕ ናይ ብሓቂ ዓወት እዩ። ንድሕሪ ሕጂ ከኣኒ ቀጻሊ ክንከታተሎ ከም ዘለናን ከም ዝግባኣናን እየ ዝርዳእ። ኣብዚ በጺሕኻስ ጠጠው ኣይትብልን ኢኻ፣ ምኽንያቱ ልክዕ ከም ቆልዓ ተኽሊ ምክንኻን ናብየት የድልዮ። ስጋብ ን10 ዓመት፣ 20 ዓመት ዝኸይድ እዩ ላዕሊ ዝበጽሕ። እዚ ከባቢ እዚ ከኣ እንድሕር ተሸፊኑ፣ ንቱሪዝም ጥቕሚ ኣለዎ፣ ንእንስሳታት ጥቕሚ ኣለዎ። ናይ ብሓቂ ደስ ዘብል ኩነታት እዩ። ናተይ ኢልካ ክትሕዞ ኣለካ። ከምቲ ቀዲመ ዝበልኩኻ፣ ምስቲ ካልእ ህንጻ ዝኸይድ ስለ ዝኾነ፣ ምስቲ ካልእ ምዕባለ ስለ ዝኾነ፣ ሓደ ካብቲ ሚኒስትሪ ሕርሻ ዝደፍኣሉ ከኣ ሃገርና ለምለም ንምግባር፣ ቀጠልያ ንምግባር ማለት እዩ። እዚ ድሒሩ ዝተበገሰ ክኸውን ይኽእል እዩ። ንድሕሪ ሕጂ ግን ብኸምኡ ክሽፈን ስለ ዘለዋ፣ እቲ ዓቢ መደብን ውጥንን ናይ ሚኒስትሪ ሕርሻ በሎ፣ ናይ ወኪል ኣግራብን እንስሳትን ጽቡቕ መደብ እዩ ማለት እዩ። ሓንቲ ካብተን ሓደ ርብዒ ካብቲ ብመደብ ሓምላይ ወፍሪ ንልምዓት ክዕመም ተወጢኑ። እዚ ከባቢ ማይ ድምነት እዩ። ካብ 2021 ክሳብ 2023 ኣብ ባይታ ዝዓመማ ትካላት ኣብ 175 ሄክታር መሬት ልዕሊ 3000 ፈልሲ ገረብ ብምትካል ዕዉት ማእቶታዊ ንጥፈታት ይካየድ ኣሎ። ክፍለ ሰራዊት 84 ኣብዚ ቦታ እዚ ሓያል ስራሕ ይካየድ ኣሎ። ኣዛዚ ክፍለ ሰራዊት 84 ኮሎኔል ወልደማርያም ጸጋይ ንተልእኾኦም ብኸምዚ ይገልጾም። እቲ ላብ ልምዓት ምስታፍና ዳርጋ ከም ንቡር ስራሕ ጌርና ኢና ክንወስዶ ጸኒሕና ዓመት ዓመት። ኣብ 2016 ኣብ ወክዛግር፣ ገማግም ወክዛግር ምስ ሰከፈ ዓመት ከኣ መደባት ሒዝና ኣብ ከባቢና ናይ ምግራብ ስራሕትን ንጥፈታትን ከነካይድ ጸኒሕና። ስለዚ ከም ልሙድ ከም ባህሊ ሰሪጹ ዝሃዱ ኣብ ዝኾነ ይኹን እዋን ኣብ ክረምቲ መጸ ካብ ዝብለካ ዘለኹ ንደሓር ነቲ ንጥፈታት ከነካይዶ ኢና ጸኒሕና። ሕጂ እቲ ናይ ኣብ ከባቢ ማይ ድምነት 2021 33,350 ቀላሚጦስ ኢና ዘሪእና፣ ማለት ዝተፈላለየ ናእሽቱ ሕዋስ ክህልዎ ክእል እዩ፣ ግን እቲ ዝበዝሕ ቀላሚጦስ እዩ። ኣብ 2022 ተመሳሳሊ ኣብዚ ከባቢ እዝን ኣብ ከባቢ ቤት ገርግሽን 65,668 ፈልሲ ተተኺሉ ኣሎ። እቲ ዝዓበየ መደብ ሒዝናዮ ዝጸናሕና እዚ ናይ 2023 እዩ። 2023 እዚ ምብራቓዊ ጸድፍ ናይ ቤት ገርግሽ ዝበሃል፣ እቲ ብኮ ቦታታት ዝበሃል ኩሉ፣ እቲ ዘይተተክአ ቦታታት ዝበሃል ብምሉኡ ንዕኡ ንምትካእ ኢልና ኢና ተበጊስና። ኣብ 175 ሄክታር መሬት ልዕሊ 3000 ፈልሲ ገረብ ተተኺሉ ኣሎ። መሬት ዓስቢ ክትህብ ንዓኣ ዝግባእ ዋጋ ትሓትት። ቅድም ቀዳድም ኩሉ ትጠልቦን ትሓቶን ክምለስ ይግባእ። ናይ ኩሉ ግድላት መልሲ ስራሕ እውን እዩ። ብዕዮ ሽግር ይፍታሕ። ብሽቕለት ዝጸበቕን ዝጠዓመን ፍረ ክርከብ ይከኣል። ታሪኽ ዓለም እውን ነዚ ሓቂ እዩ ዘንጸባርቕ። ምዕባለ ብስራሕ እዩ ዝረጋገጽ። ብመሰረት ሓበሬታ ኮሎኔል ወልደማርያም፣ ካብ 2021 ክሳብ 2023 ቅነታዊ ዘላ ብምስራሕ ልዕሊ 3000 ጎዳጉዲ ብምኹዓት 90 ሚእታዊት ቀላሚጦስ ዝርከቦም ዝተፈላለዩ ፈልስታት ተተኺሎም፣ ካብ ዝተተኽለ ፈልስታት ኣግራብ 90 ሚእታዊት ጸዲቑ። ሰራዊት ልምዓት ኣብ ህይወት ዜጋታት ትርጉም ዘለዎ ስራሕ ክዓሙ እዮም ጸኒሖም። ቃላቶም እውን ነዚ ሓቂ እዩ ዝደግም። ኣብዚ መጀመርታ ዘውጻእናዮ መደብ 100,000 ክንተክል እዩ ነይሩ እቲ መደብና። ኣብ መወዳእታ ግን ነቲ 100,000 ምስ ኣኸልና፣ እቲ ቦታታት ከይሸፈንናዮ ስለ ዝተረፍና፣ እቲ ስራሕ፣ እቲ ንጥፈታት ከኣ ንባዕሉ ስለ ዝሰሓበና፣ ግን ኣብ መወዳእታ እቲ መወዳእታ፣ ክሳብ መወዳእታ ዝተኸልናዮ 303,388 ፈልሲ ኢና ተኺልና ዘለና። ሕጂ ንኹነታቱ ዝምልከት እዚ ናይ ኣብ ከባቢ ማይ ድምነት፣ ኣብ ከባቢ ዓዲ ንፋስን ዘሎ ወይ ቤት ገርግሽ ገለ ክፋል ኣብቲ ከባቢ መቓብር ቤት ገርግሽ ዘሎ፣ እዚ ዓምን ቅድሚ ዓምን ዝተተኽለ ኮይኑ ኣብ ጽቡቕ ኩነታት ዘሎ እዩ። ዳርጋ ልዕሊ 90 ሚእታዊት ጸዲቑ ኣብ 2 ሜትሮ ገሊኡ፣ ገሊኡ ሜትሮን ገለን በጺሑ። ቅድሚ ኩሉን ልዕሊ ኩሉን እቲ ኣብ ምዕቃብ ማይን ሓመድን ዝካየድ ስራሕ ንብዙሕ መዳያት ምዕባለ ይሓቁፍ። ውሕስነት መግቢ ይረጋገጽ። ዘላቒ ምዕባለ ይፈጥር። ብዙሕ ረብሓ ዝርከቦ ምግራብ ብስልጡን ባህሊ ብምዕቃብ ሓመድን ማይን ክውን ይኸውን። ንዝሓለፉን ዝመጹን ወለዶታት ከተኣሳስር ዝኽእል ሓይሊ እውን ሓላፍነታዊ ስራሕ እዩ። በዓል መዚ ሓለዋ ኣግራብን እንስሳ ዘገዳምን እውን ቃል ምስክርነት ኣለዎም። እቲ ናይ ስራሕ ቦታ ካብ ከባቢ መቓብር ዓዲ ንፋስ ጀሚሩ ማይ ድምነት፣ ቀጺሉ ናብዚ ከባቢ መቓብር ናይ ኣርባዕተ ስፈራ እንዳ ጊዮርጊስ ማለት እዩ። ኣብኡ ሓሊፉ ከዓ ክሳብ መገዲ ብልዑ ዝበጽሕ እዩ እቲ ናይ መገረቢ ቦታ። ብፍላይ እዞም ክፍለ ሰራዊት 84 ሎማዓንቲ ምስኦም ኮይና እቲ ካብ 2021 ጀሚሩ ክሳብ ሕጂ ብኦም ተተኺሉ ዘሎ ብሓባር ክንግምግሞ ኢና ውዒልና። ካብ ላዕለዎት ሓለፍቶም ጀሚሩ ክሳብ እቶም ታሕተዎት ሓለፍቲ ናይቲ ኣሃዱ ማለት እዩ። ሕጂ ብሓፈሻ ክሪኦ ከሎ እዚ ክፍለ ሰራዊት 84 ክሳብ ሕጂ ኣብዚ ውሽጢ 3 ዓመት ማለት እዩ፣ ካብ 2021 ክሳብ 23 ኣብ ኣስታት 175 ሄክታር፣ ዳርጋ ናይ ዝኹን ጠቕሶ ዝጸናሕና ከባቢ ፍርቁ ምዃኑ በዚ ኣሃዱ ክፍለ ሰራዊት 84 ዝተተኸለ እዩ። ኣብቲ ናይ 2 ዓመት ናይ 2021 2022 ካብቲ ዝተተኸለ ክንዛረብ እንድሕር ኮይና ልዕሊ 90 ሚእታዊት ጸዲቑ ኣሎ ክንብሎ ንኽእል ኢና። ኣብ ምምራሕ ዝሰላሰል ዝነበረ ማእቶታዊ ንጥፈታት ብቐረባ ምስ ወከልቲ ጨንፈር በዓል ስልጣንን ኣግራብን እንስሳ ዘገዳምን ዞባ ማእከል ብምዃን ዝዓየዩ ኣዘዝቲ ዝተፈላለያ ብራጊድ ክፍለ ሰራዊት 84 ብወገኖም ትማል ምስ ብጾቶም ብምዃን ብነጠብጣብ ረሃጾምን ጉልበቶምን ዝተኸልዎ ፈልሲ ገረብ ጠጢዑ ምርኣዮም ሓበን ከም ዝተሰምዖም ገሊጾም። ድሕሪኡ ኣብ ዝባን እዚ ምስ ወጻእና ካብ 2016 ኣትሒዙ ካብ ወክዛግር ብናህና ድሌት በቲ እዚ ክፍለ ሰራዊት ከም መደብ ወጺኡ ንሕንዳ ሕርሻ ፈልሲ እናሓተትና ክንተክል ጸኒሕና ማለት እዩ። ኣብ 2021 ከኣ እዛ ዘለናያ ቦታ ብዝተወደበ መልክዕ ካብ ኣዛዚ ክፍለ ሰራዊት ኮሎኔል ወልደማርያም ጸጋይ ኩሉ ናብዚኣ፣ ፍልይቲ ክጠቕሳ ዝኽእል ነዛ ቦታ እዚኣ ማይ እናሃረመ ተኺልና። ክፍለ ሰራዊት ምሉእ ማይ እናተሃርመ ብምሉኡ ጠስጢሱ ነብስና ክንተኽሎ ስለ ዘለና እቲ ደምጻእናያ ፈልሲ ተኺልናዮ። መርኣያ ናቱ ኸኣ ምስቲ ማይ እናሃረመ ዝተተኽሎ እዚ ንሪኦ ዘለና ህይወት ለቢሱ ማለት እዩ እዚ ፈልሲ እዚ። እወ፣ መጀመርያ ካብ መሬት መጽእ ኢልካ ነዚ ቦታ እዚ ክንሰርሖ ኢልካ ክትብገስ ከለኻ ከምዚ ዓይነት ውጽኢት ክህልዎ ዋላ እኳ ተኣመትካ ከምዚ ክኸውን ኢልካ ብዙሕ ትጽቢት ትገብረሉ ኣይኮነን። ኣብ ባይታ ምስ ረኣኻዮ እቲ ውጽኢት ግን ናይ ብሓቂ ዘዕግበካ ውጽኢት እዩ። ሕጂ እቲ ኣሃዱና ናይ ማእቶት ኣሃዱ እዩ፣ ናይ ማእቶት ባህሊ ዘለዎ ኣሃዱ እዩ። ናይ ብሓቂ ተበገስ ጥራይ እዩ ዘድልዮ እምበር ኣብታ ንሕና ኣብ ስራሕ ተበጊሱ ሓደ ሰብ ስጋብ 12 ሜትሮ እዩ ዝሰርሕ ነይሩ። ሓደ ሰብ ኣብ ሓደ መዓልቲ ስጋብ 12 ሜትሮ ይሰርሕ። ኣብዘን 12 ሜትሮ ከዓ ትሽዓተ ገረብ ይተክል። ሕጂ ብከምዚ እናበለ እዩ ዝኸይድ። ተበግሶ ዘለዎ ኣሃዱ እዩ፣ ፍናን ዘለዎ ኣሃዱ እዩ፣ ክሰርሕ ባህላይ እዩ፣ ባህሊ ስራሕ ዘለዎ ኣሃዱ እዩ ከዓ ዘለና። ከምኡ ስለ ዝኾነ ከዓ ኣብዚ በቲ ስራሕ ዕጉባት ኢና ንሕና። ንሕና ከም ብርጌድ ሕጂ 40,700 ገለን ሰሪሕና ማለት እዩ። ብሓደ ግዜ እቲ ክንሰርሖ ዝግባኣና 20,000 ክንሰርሕ ኢልና ሓሲብናስ ቀጺልና መሊስና 20 ገለን ሽሕ ከዓ ቀጺልና እዩ። ስለዚ ብጣዕሚ ሕጂ ንሪኦ ኣለና ምሳና እዩ ዘሎ እቲ ግራብ ናይ ብሓቂ ዋላ እዚ ሕጂ በጺሕዎ ዘሎ እውን ሪኢኹሞ ኣለኹም። ናይ ብሓቂ ደስ ስለ ዝብለካ ክትሰርሕ ጥራይ እዩ እቲ ሕጂ እቲ ስራሕ ትሪኦ ከለኻ ናይ ብሓቂ ዕዉት ስራሕ ኢና ሰሪሕና ንብል። ብኸምኡ መልክዕ ትሪኦ ከለኻ እቲ ልምዓት ናይቲ ዓዲ ወይ ናይቲ ሃገር ኣብ ዝሓሸ ደረጃ በፂሑ ኣሎ። ድሕሪ 3 4 ዓመት እንታይ ክኾን እዩ ገዛ ንሪኦ ኣለና። ለምለም ክቕየር እዩ ማለት እዩ። ሕጂ ብኡ መልክዕ ክረአ ከሎ መንእሰይ እውን ናብ ዘሎ ናይ ስራሕ ሰብ እዩ። ኩሉ ነገር ዋሳእ ላዕልን ታሕትን ይብል። ብጣዕሚ ጽፉፍ ስራሕ ክሰርሕ ይኽእል ዘይህንጠ ማለት እዩ። ነፍሲ ወከፍ ሰብ ካብቲ ዝተሓተ ኣባል ክሳብቲ ዝለዓለ ሓላፊ ሓላፍነቱን መደቡን ፈሊጡ ስለ ዝሰርሕ ጥራሕ እዩ ነቲ ስራሕ ናብዚ ደረጃ እዚ ከብጽሖ ክኢሉ ማለት እዩ። ወዲ ሰብ ክዳን እዩ፣ ግርማ መሬት ከኣ ገረብ እዩ እሞ፣ ኩሉ ሰብ ነዚ ተረዲኡ ንምሕላውን ንምዕቃቡን ኣዝዩ ኣገዳሲ ስራሕ ከነካይድ ነፍሲ ወከፍ ዜጋ ማለት እዩ። ኣብ ልምዓታዊ፣ ኣብ ህንጻ ስራሓት ከኣ እዚ ዓቢ ኣበርክቶ ከም ዘለዎ እየ ክገልጽ ዝኽእል ማለት እዩ። ምምሕዳር ዞባ ማእከል ኣብ መስርሕ ግረባ ብዝተኻየደ ውሁድ ጻዕሪ ፍረ ውጽኢቱ ዝተረጋገጸ ቦታታት ኣለዉ። ካብቲ ብዙሕ ውሑድ ኣብ ሰሜናዊ ባሕርን ንኡስ ዞባ በሪኽ ደም ሰብኣይን ንኡስ ዞባ ሰረጀቓን ካልኦት ዞባታት ሃገርና ዘኹርዕ ወፍሪ ምግራብ ተሰላሲሉ እዩ። እቲ ውደባ እውን ኣብ ምምሕዳር ጥራይ ኣይተወሰነን። ሰራዊት ቅያ እውን ከም ተኣምር ኣብ መኸተ ቅያ ኣብ ልምዓት ይብል ኣሎ። ንጥፈታት ናይቲ ኣሃዱና ክንሪኦ ከለና ብፍላይ ካብ ዝለዓለ ክሳብ ዝተሓተ ኣዝዩ ልዑል ድልየትን ተወፋይነትን እዩ ዝሰርሕ። እቲ ኣመቓቕላ ክንሪኦ ከለና ንርእሱ ካብ ጋንታ ጀሚርካ ክሳብ ሓይሊ ቦጦሎኒ ዝሃብካየን ዕማም ካይወድኣ ክኸዳ ዋላ ክሳብ ሰዓት 1 እስካብ ሰዓት ፋዱስ ዘሎ ግዜ ነዚ ክሳብ ካይወድኣ ክኸዳ ከም ዘይደልያ ኣብኡ ዝነበረ ድልየትን ተወፋይነት ናይቲ ስራሕን ጠቕላላ መዐቀኒ ከማን ክትረኽበሉ ዘይትኽእል እዩ ነይሩ። ተሳታፍነት ናይዚ ሰራዊት ኣብዚ ክረምታዊ ማእቶት ብፍላይ ከኣ ኣብዚ ናይ ምትካል ፈልስን ዝብል ብልዑል ወኒ እዩ ዝቕበሎ። ምኽንያቱ ሕልናዊ ዕጋበት ዝፈጥረሉ ስራሕ ስለ ዝሰርሕ፣ ነቲ ሕልናዊ ዕጋበት ዝፈጥረሉ ስራሕ ከኣኒ ብልዑል ተወፋይነትን ብልዑል ፍናን እዩ ዝሰርሖ ማለት እዩ። ስለዚ ነቲ ተዋህቦ፣ ነቲ ክገብሮ ዝኽእል፣ ነቲ ዝተመደበሉ ኣብ እዋኑ ሰዓቱን ኩዒቱ እዩ ተኺሉ እዩ። ስራሕ ከም ባህሊ ናይ ስራሕ እውን ኣብቲ ኣሃዱ ዳርጋ ጽቡቕ ናይ ማእቶት ስራሕ እዩ ዘለዎ። እቲ ዝቐደመ ከምዚ ክብለካ ዝጸናሕኩ ከኣ ከም ባህሊ ስለ ዝወሰድናዮ ኩሉ ግዜ ክረምቲ ክረምቲ ክንተክል ኣለና ገረብ ስለ ንብል እዚ ኩሉ ግዜ ዓመት ዓመት ዝጽበዮ እዩ። እሱ ጥራይ ዘይኮነ ግን ብትእዛዝን ብመምርሕን ዘይኮነ ናይ ብሓቂ ነቲ ልምዓት ብእምነት ኣሚኑሉ እዩ ዝወፍረሉ። ኣሚኑሉ ናይ ገዛእ ርእሱ ተበግሶ። እቲ እዚ ዝብለካ ዘለኹ ሕጂ እዚ ኣብዚ እዋን እዚ ሲ ኣብ 100,000 ኢና ተሓጺርና ክንተርፍ ተሓሲቡ ነይሩ። ሕጂ ኣብዚ ዓመት እዚ ጥራይ ግን ከምዚ ክንብሎ ጸናሕና ልዕሊ 200,000 ተተኺሉ ኣሎ፣ 204 ተኺሉ ኣሎ። እብል ርኤናሁ ፍሬ ናይናቱ ርኤና። ሕና ሸተልናሁ ዲብ ፍሬ ብጽሓቱ መረ ዋሕድ ፈርሓን ኣና። እግልሚ እንተ ሸቄ ክንዶ ሸቄ ከም ገብእ ፍሬ ከትጸበር ዮመተ ሕና ኖስና ከማን እንዘውር ወላ ሓተ ደርበት እንርእዮ። እብል ዮመተ ላኪን እብ ሕበር እንደ ወዴናሁ ርኤናሁ መረ ፈርሓን ኣና። እየ ሻብ ሄኒ እታ እግለ ሀላ ክኒ ከምሰሌና ኣፍረ ምን ገብእ እለ ደውለት ምኒና መረ ዋሕድ ትጸበር ህሌት ውግድ ትርከብ ትብእ ዜማ ሸቄና እተ ምን ገብእ ሄኒ ርክን ሕና ለሽቅልና ሄኒ ርእ ወዳሐት ከመ ርእይኩሙ እትለ 84 ምን መጽእ ሕና ማሻላ እግል ሽቁል ዳርጋ ኣበገሰውና በርዱ እንሰር ኣሎ ናይና መስኡሊን ሕና ላኪን ምና ኣበገሰውና ልዓል ኣሰሮም እንደ ጸባጥና ማሻላ ምስሎም ለርእናሁ እግልና ወግላ በእዘ ለመጽእ መሰልቱ እግል ይበል ቃድራ ኣነ በህለት። ዝዓረቐ መሬት ከኣ ምግራብ እዚ ምሽፋን ዛላ ቅናታዊ መሬት ከኣ ዘዕግብ ስራሕ ሓደ እዚ ኣብዚ ናይ ዛላ ቅናታዊ መሬት ሰብ ብታሕጓ ብተስፋ ሙሉእ እዩ ተቐቢልዎ። ካብ ዝነኣሰ ዝዓበ ንልምዓት ሲ ኣዝዩ ተቐቢልዎ። ብሕጉስ ስለ ዝሰርሖ ከኣ እዚ ንርእዮ ዘለና እዚ ተኽሊ እዚ ልምዓት እዚ ናይ ዓመት ዘሎ ናይ 2 ዓመት ዘሎ ዓሪቑ ነይሩ። ልክዕ ከምዚ ቆልዓ ወዲ ዓመት ክዳን ከዲንካ ሓድሽ ዓመት ክትርእዮ ከለኻስ የሓጉሰካ እቲ ቆልዓ እግሪ ክተክል ከሎ ኣፍ ከውጽእ ከሎ ልክዕ እቲ መሬት ከኣ ኣፍ ኣውጺኡ ሕጂ። ማይን ሓመድን ንምዕቃብ ካብ 1994 ዝተወደበ ወፍሪ ክረምታዊ ማእቶት ኣብ ተምሃሮ ጥራይ ኣይተደረተን። ነፍሲ ወከፍ ኣካል ሕብረተሰብ ኣሰር ዝገደፈሉ ውጥን እውን ቀጺሉ እዩ። ኣብ ምስራሕ ቅናታዊ ዛላ፣ ምኹዓት ጎዳጉድን ምትካል ዝተፈላለየ ፈልሲ ገረብ ተተኺሎም፣ ቤት ጽሕፈት ፕሬዚደንት እውን ኣካል ናይዚ ልምዓት ብምዃን ኣብ ሰፊሕ መስርሕ ግረባ እጃሞም የበርክቱ ኣለዉ። ብቤት ጽሕፈት ደረጃ ናይ ቤት ጽሕፈት ፕሬዚደንት እዚ ከም ኩሉ ሃገራዊ ልምዓት ማእቶት ዝገብር ዘሎ ከም ንሃና ኸዓ ኣብዚ ዓሚ 1.1 ሄክታር መሬት ተዋሂብና ንኸነልምዕ፣ ብመሰረት ሚኒስትሪ ሕርሻን ኣግራብን እንስሳን በዓል መዚ ዝወፀ መደብ እዩ። ኣዝዩ ኣገዳሲ መደብ እዩ። ውፅኢቱ እውን ንርአ። ኣብዚ 1.1 ሄክታር ስፍሓት ዝተዋሃበና ዓሚ ኣብ ወርሒ 6 2022 እዩ ተዋሂብና ምኹዓት ጀሚርና። ካብዚ 1.1 ሄክታር ልምዓት ከዓኒ 2830 ፈልስታት ስጋብ ሕጂ ተኺልናዮ ዘለና ማለት እዩ። ድሒርና ዝተኸልናዮ ቁሩብ ናይ 100፣ 130፣ 150 ነይሩ ማለት እዩ። ዝረኣናዮ ቁሩብ ሓሪሩ ዝነበረ ተኪእናሉ ማለት እዩ። ካብዚ እቲ ዝገርመካ፣ ጸጸኒሕና ኣብ ክልተ ወርሒ፣ ኣብ ሰለስተ ወርሒ ንሪኦ ኢና። ናብየት ንገብረሉ ማለት እዩ። ምኽንያቱ ገረብ ከምኡ ስለ ዝደሊ። ክሳብ ሕጂ 97 ሚእታዊት ብግብሪ ጸዲቑ ኣብ ጽቡቕ ኩነታት ኣሎ። ኣብ ዓመቱ ኸማን ሰብ ከምዚ ክመጽእ ኣይተጸበየን። ገረብ ልክዕ ከም ሰብ እዩ። ቆልዓ ሓንሳብ ወሊድካዮ፣ ተወሊዱ ወዲኡ ማለት ኣይኮነን። ማዓረ ማዓረ እዩ እቲ ገረብ ከዓኒ ሓንሳብ ስለ ዝተኸልካዮ ጸዲቑ ድሕሪኡ ዘይትከታተሎ፣ ዘይተኣልዮ፣ ዘይትከናኸኖ እንተ ደኣ ኮንካ ምትካልካ እውን ትርጉም የብሉን። ስለዚ ንሕና ነዚ ኣብ ግምት እቲና ነዚ ትሪእዎ ዘለኹም ኣግራብ ስጋብ እዚ በፂሕዎ ዘሎ ደረጃ ቀጻሊ እናተመላለስና፣ ዘድልዮ ማይ ድዩ፣ ምፅሃይ ድዩ፣ ምኹስኳስ ድዩ፣ ነቲ ኣቐዲምና ዝተኸልናዮ ከዓ ነቲ ዝሓረረ ምትካእ ድዩ እናገበርና ስጋብ እዚ ደረጃ ዝበፂሑ ኣሎ ማለት እዩ። ስለዚ ኣብዚ እውን ከይተደረትና ንቐጻሊ እውን ቀጻሊ ነቲ ኣብቲ ቦታ እናተመላለስና ዓቕምና ዝፈቐዶ ልክዕ እኳ ሕፅረታት ክህሉ፣ ሕፅረታት እንተለና ነቲ ሕፅረታት ከይዓገተና ግን እቲ ዓቕምና ዝፈቐዶ ነቲ ዕቤት ናይቲ ገረብ ክንቃለስ ምዃንና በዚ ኣጋጣሚ እዚ ክገልጽ እፈቱ። ገረብ ምትካልሲ ነቲ ባዲሙ ዝነበረ ቅድሚ ናጽነት ምድረ በዳ እዩ ጸኒሕና ክንወጽእ ከለና መዓት ኣግራብ ቀላሚጦስ እዩ ነይርዎ እዚ ከባቢታት እዚ። ጸላኢ ግን ክጥቀመሉ ኢሉ ንኩሉ ኣብሪስዎ ስለ ዝጸንሐ ነዊሕ ግዜ ጸኒሑ። ሕጂ እውን ክንድኡ ክጸንሕ ኣይነበሮን፣ ካብ መጀመርያ ክትከል ነይርዎ ማለት እዩ። እዚ ኸዓ ንዝስዕቡ ወለዶታት እናቐጸለ ከምኡ እናበለ እቲ ሃገር ጠሊ ዘለዎ ልሙዕ ቦታታት፣ ጽቡቕ ሰሓቢ ንቱሪስትን ገለን ክኸውን ይኽእል እዩ። ሕጂ ደሓን እዩ ዘሎ፣ ጽቡቕ ኣሎ፣ ምክትታል የድልዮ። ቀጻሊ ሲ ምክትታል፣ ሓንሳብ ተኺልና ስቕ ክንብል የብልናን። ከምዚ ማይ እንዳስተኻ ካብ ባህርያዊ ዝመጾ ማያት እናተመገብኻ ክቕጽል ይኽእል፣ ጽቡቕ ሰሓቢ ክኸውን ይኽእል ይብል ኣነ። ጀሚርካ እንድሕሪ ሕሪርካዮ ትርጉም የብሉን። ዝሰራሕካዮ ስራሕ ስን ናብ ዝነበሮ እዩ ዝምለስ ማለት እዩ። ውዳበ ሓይሊ እዩ፣ ምስጢር ዕዉት ስራሕ እውን እዩ። ኣብ ዞባ ማእከል ኣብ ኩለን ንኡሳን ዞባታት ህዝቢ ብደረጃ ኮም ጋንታታት ማእቶት ኣቑመን ኣብ ምስራሕ ይርከባ። ነፍሲ ወከፍ ዜጋ ብልዑል ሓላፍነት ይዋሳእ፣ ነቲ መደብ ንምዕዋት እውን ልዑል ጻዕሪ የካይድ። ንሕና ከምቲ ናትና ድልየት ከምቲ ንሪኦስ በቃ እዚ ግሪን ኤርያ ኮይኑ ካልኡ እውን ነዚ ኣብነት እንዳሰዓበ እንተ ደኣ ነዚ ብግቡእ ሰሲኑ ውፅኢቱ ተራእዩ እቲ ካልእ እውን ብኡ ተተባቢዑ ውፅኢት ገረብ ንኩሉ ሰብ ርዱእ ስለ ዝኾነ ገረብ ንሕና ንክንህሉ ስለ ዝህሉ፣ እዚ ዓጢቕናሉ ተበጊስና ዘለና ኢና። ወርሒ 6 ከባቢ ቢሉ እዩ ቀላጥ ነይሩ። ጻድፍ ደለዎ እዩ ነይሩ እቲ ቦታ። ድሓር ንዓና ምስ ተዋሃበና ንቤት ጽሕፈት ፕሬዚደንት እዚ ቦታ እዚ ምስ ተዋሃበ ድሕሪኡ ዛሊናዮ፣ ዛሊና ማእቶት መልክዕ ኩሉ ኣባል ቤት ጽሕፈት ተበጊሱ ዛሊዎ፣ ዛሊና ድሕሪኡ ከዓኒ ፈልስታት ምስ ተዋሃበና ተተኺሉ ማለት እዩ። ሕጂ ተተኺሉ ትሪእዎ ኣለኹም፣ ትሪእዎ ኣሎ ኩሉ ሓደ ሓደ ንኣሽቱ ኣሎ ገሊኡ። ስለዚ ስለዚ ሲ ጽቡቕ ኣሎ ክበሃል ከኣል። ገረብ ምትካል ንረብሖ ሲ ካብ ፍግረ መሬት ልዕሊ ኩሉ ቀዳማይ ደረጃ ፍግረ መሬት እዩ። ካልኣይ ከዓኒ እቲ ዓይኒ ጽቡቕ ርኢ ብጣዕሚ ገሪቡ፣ እዚ ከባቢ እዚ ከዓኒ ሳላ ከም ዝተገብረ ከዓኒ ገሪቡ ወቂቡ ንሪኦ ኣለና ማለት እዩ። እዚኣ ቦታ እዚኣ ሲ ቅድሚ ዓሚ ዝነበረስ ቀላጥ እዩ ነይሩ፣ ዋላ ሓንቲ ይነበሮን። ሕጂ ትሪኦ ኣለኻ ግርማ ሂቡ ንኹሉ ነገሩ ማለት ሲ ነቲ ክሊማዊ ለውጢ እውን ተራ ክህልዎ ስለ ዘለዎስ ገረብ ደኣ እሞ ንኹሉ ነገሩ እምበር ዘርዚርካ እውን ኣይውዳእን እዩ። ኣብዚ ከባቢ እዚ ልዕሊ 43 ዝተፈላለያ ሃገራውያን ኩባንያታት፣ ማሕበራትን ትካላት መንግስትን ምምሕዳራት ንኡስ ዞባታትን ሚኒስትርታትን ኣብ ከባቢ ማይ ድምነት፣ ከባቢታት ዓዲ ንፋስን ከባቢ ቤተ ክርስቲያን ቅዱስ ጊዮርጊስ ክዋፈራ ጸኒሐንን ኣለዋን። ዝተፈላለዩ ፈልሲ ገረብ ብምትካል ንትካለን ዝውክል ዓበይትን ንኣሽቱን መለለዪ ታቤላታት ተኺለን ይርከባ። ልክዕ ከም ኩሉ ብህዝባዊ ሰራዊት በሎ፣ ብኩሉ ውዳቤታት ናይ ህዝቢ በሎ፣ ብማሕበራት ገድሊ ዝካየድ ዘሎ በሎ፣ ብኩሉ ሚኒስትርታት ዝካየድ ዘሎ እዚ ዓብዪ ሃገራዊ ወፍሪ ናይ ልምዓት ተበጊሱ ዘሎ ኣብ ኩሉ ዞባታትን ኣብ ዞባ ማእከልን ብፍላይ ኣብ ማይ ድምነት ኣቐዲሙ ካብ 2 3 ዓመት ዝጀመረ ብምሉኡ ዳርጋ ፍርቂ በፂሑ ኣሎ። ዝመፅእ ዘሎ 2 3 4 ዓመት ከመይ ክኸውን እዩ? ኩሉ ብጋህዲ ዝሪኦ ዘሎ ተሓጒሱ ዘሎ ማለት እዩ። እዚ ከዓ ሃገር ክትሽፈን ኣለዋ። ምኽንያቱ ገረብ ተዘየለ፣ ልሙዕ ነገር ቀጠልያ እንተዘየለ፣ ኤርትራ ቀላጥ ኮይና እንተተሪፋ፣ እዚ ንዓለም ኣጋጢምዋ ዘሎ ናይ ብከላ ዕልቕልቕን ዋዕን ክፍጠር ማለት እዩ። እቲ ሒዝናዮ ዘለና ስፍሓት ብ1.1 ሄክታር እዩ። ብብዝሒ ክንዛረብ እንተ ደኣ ኮይና ከዓኒ 2800 ፈልስታት ተኺልና፣ ካብዚ ፐርሰንት 97 ፐርሰንት ኣብ ጽቡቕ ደረጃ ኣሎ። ንብድሕሪ ሕጂ ከዓ ነቲ ኣብ ጽቡቕ ዘሎ ደረጃ ንዕኡ ዓቂብና ካብኡ ዝበለጸ ክጽበቐልና ከዓኒ ኣብ ቀጻሊ ጻዕርን ስራሕን ክንሳተፍ ምዃንና ክገልጽ ደሊ። እዚ ናይ መጀመርያና ናይ መወዳእታና ከም ዘይኮነ ጥራሕ ክዛረብ ደሊ። ሰባት ወዲብካስ ክትከታተሎ ኣለካ። ስቕ ኢልካ ደርቢኻዮ ንዓመት ንገለ ድኺት ተኾይኑ ናብ ዝነበሮ እዩ ክምለስ ዝኽእል። ስለዚ ምክትታል ካብ ኣባላትና መፂኦም ክርእይዎን ተበግሶ ወሲዶም ከዓ ከምዚ ንግበር ክብሉ ኣለዎም ማለት እየ። እዋ፣ ኣብ ምክንኻን እናሃለውን እዚ ሕጂ እዚ ንገብሮ ዘለና ናይ ሎሚ መዓልቲ ሓደ ካብቲ ምክንኻን እዩ። ምኽንያቱ ማይ ከተስትዮ ኣለካ። ኣብ ግዜ ክራማት ዝረኽቦ ክራማት ዝመፀሉ ግዜ ፀገም የብሉን። ኣብቲ ግዜ ሓጋይ ግን ከይሓርር እቲ ዝተኸልካዮ ፍረ መታን ክህልዎ ትከናኸኖ ክትሕልዎ ክትክእል ኣለካ። ከምኡ ስለ ዝኾነ ከዓ ንከናኸኖ ንሕልዎ ኣለና። እዚ ንገብሮ ዘለና ሕጂ ማይ ኢና ነስቲ ዘለና፣ ማይ ነስቲ ኣለና። እዚ ከዓ ሓደ ካብቲ ክንክን ስለ ዝኾነ ሙሉእ ተሳትፎ ናይ ቤት ፅሕፈት ፕሬዚደንት ከዓ ንኸይድ ኣለና ማለት እዩ። ምምሕዳር ከባቢታት ንኡስ ዞባን እውን ነቶም ኣብቲ መደብ ስራሕ ዝዋስኡ ሰራዊት ልምዓት ናይ ፍቕሪ መልሰ ግብሪ ይህቡ እዮም። ብሰለስተ ምምሕዳር ንኡስ ዞባ ዝተዳለወ ናይ ክብርን ኣፍልጦን ናይ ምስጋናን መደብ ተወዲቡ። ኣብቲ ምዕሩግ ኣጋጣሚ ላዕለዎት ሰበ ስልጣን መንግስትን ግንባርን ተረኺቦም ነይሮም። ነቲ ስራሕ ዘሰክሙ ሓላፍነት በቲ ሓደ ሱታፌ ዜጋታት ኣብ ምዕዋት መደብ ዳግመ ምግራብን ዝህልዎ ግደ በቲ ካልእ ተመስኪሩ። ብፍላይ ኣብ ዞባና ኣብ ገማግም ምብራቓዊ ጻድፍ ኣብ ከባቢ ድርፎን ቤት ገርግሽን ዝተወጠነ መደባት ልምዓት ብዘደንቕ ቅልጣፈን ተወፋይነትን መሬት ብምዝላይን ጎዳጉዲ ብምድላውን ብድምር ልዕሊ 300,000 ዝተፈላለዩ ኣግራብ ክተኽሉ ክኢሎም። እዚ ስራሕ እዚ ብትሕዝትኡ ንምፍዋስ ምድረ በዳነትን ከባቢያዊ ለውጥን ዓቢ ጽልዋ ዘለዎን ኣብ ታሪኽ መደባት ልምዓት ዞባ ማእከል ድማ ተዘካርን ንወለዶታት ኣሰር ዝገድፍን ኣብነታዊ ስራሕ ብምዃኑ ብስም ምምሕዳርን ህዝብን ዞባ ማእከል ክብ ዝበለ ምስጋናና ይብጻሕኩም። ዝኸበርክንን ዝኸበርኩምን፣ እዚ መደብ እዚ ንስለ ምዝንጋዕ ጥራይ ዝተገብረ ዘይኮነ፣ እንታይ ደኣ ምምሕዳርን ህዝብን ኩሎም ኣካላት መንግስትን ግንባርን ማሕበራትን ዞባ ኣብ ልዕሊ እቲ ዋልታን መድሕንን ሃገርናን ህዝብናን ዝኾነ ሓይልታት ምክልኻል ኤርትራ ንዘለና ጽኑዕ እምንቶን ፍቕርን ንምግላጽን ደሃይ ንምግባርን እዩ። ስለ ዝኾነ በዚ ኣጋጣሚ ወትሩ ኣብ ጎድንኹም ምዃንናን ካብ እግርኹም ከም ዘይንፍለን ደጊምና ከነረጋግጸልኩም ንፈቱ። እዚ ናይዚ ኣሃዱ ዘነይት ተግባር ብኹሉ ፈታዊ ሃገሩ ክሰዓብ ዘለዎ ቅዱስ ተግባር እዩ። እዚ ሎም መዓልቲ ተገይሩ ዘሎ እንግዶት ምስዘን ዝሓለፋ 3 ዓመታት ኣብዚ ከባቢ ክካየድ ጸኒሑ ዘሎ ንጥፈት ዝተተሓሓዘ ደኣ ይኹን እምበር፣ ካብ 2016 ዓመተ ምህረት ጀሚሩ ኣብ ዝዓስከሩሉ ከባቢታት ንኡስ ዞባ ሰረጀቓ ተመሳሳሊ ናይ ምዕቃብ ሓመድን ማይን ምግራብን ስራሓት ከካይዱ እውን ጸኒሖም እዮም። እዚ ኣብ ከባቢኦም ተኺሎምዎ ዘለዉ ኣብ ምሕላው ይኹን ብዘይሕጋዊ ኣገባብ ዕንጨይቲ ጽዒኖም ንዝኣትዉ ኣብ ምህዳንን ምድጋፍን እውን ይርከቡ። ብዘይካዚ ኣባላት ናይዚ ኣሃዱ መባእታዊ ስልጠና ምክልኻል ባልዓት ከም ዝወስዱ ብምግባር ኣብ ዝተፈላለየ እዋን ናብ ዞባ ማእከል ይኣቱ ንዝነበረ ዕስለ ኣንበጣ ኣብ ምምካት ምስ ሓረስቶትን ክኢላታት ሕርሻን ኢድን ጓንትን ብምዃን ዝገበርዎ ኣስተዋጽኦ ኣቃሊልካ ዝረአ ኣይኮነን። ኣብ ዝሓለፈ 3 ዓመት ግን ብክፍለ ሰራዊት ደረጃ ብርክት ዝበለ ቅናታዊ ዛላ ተሰሪሖምን ብዙሓት በብዓይነቶም ኣግራብ ተተኺሎምን ኣለዉ። ዳርጋ 90 ሚእታዊት ክበሃል ዝከኣል ከኣ ኣብ ዘተኣማምን ደረጃ በጺሖም ኣለዉ። ምትካል ገረብን ምስራሕ ዛላታትን ንኹሎም ትካላትን ዜጋታትን ናይዛ ሃገር ዝምልከት እኳ እንተኾነ፣ እዚ ንምትብባዕና ብምምሕዳር ዞባ ማእከል ተገይሩ ዘሎ እንግዶትን ናይ ምዝንጋዕ መደብን እናመስገንና፣ እዚ ኸኣ ንዝያዳ ስራሕ ዝድርኸና ምዃኑ እንዳገለጽና፣ ኣብ ዝመጽእ ዓመት ብተመሳሳሊ ናይ ምግራብ ንጥፈታትና ብዝሓየለ ክንቅጽሎ ምዃንና ቃል ንኣቱ። ምምሕዳር ዞባ ማእከል ነቶም ኣብ ሰፊሕ መደባት ምግራብ ዝሳተፉ ዘለዉ ወለንተኛታትን ሓላፍነታውያን ዜጋታት መሬት ወሪዱ ክከታተልን ከተባብዕን ጸኒሑ እዩ። ብጨንፈር ወኪል በዓል መዚ እንስሳ ዘገዳምን ሓለዋ ኣግራብን እውን ዝተፈላለዩ ናውቲ ይቐርብን ስራሕ ይመርሕን። ከም መርኣያን መቐጸልታን ናይቲ ተግባር ናይ ምስጋና መደብ እውን ወዲቡ። ብህዝብን ምምሕዳራት ንኡስ ዞባን ሰፊሕ መደብ ምዝንጋዕን ኣፍልጦን ኣሰናዲኡ። ኣብቲ ዕለት ዝተፈላለየ ሙዚቃዊ መደብ ቀሪቡ። ብስም ዞባ ማእከል ሓላፊ ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ነቶም ኣብዚ ናይ ልምዓት መደብ መሪሕ ተራ ዝጻወቱ ዘለዉ ኣካላት እውን ናይ ቃልን ህያብን ምስጋና ኣበርኪቱ። ኣዛዚ እዚ ክፍለ ሰራዊት 84 ኮሎኔል ወልደማርያም ኣብ መድረኽ ንዕድም። ካብታ ዘይብሉ ዝመጠወ፣ ተዓጢቑ ዘዕጠቐ፣ ተቓሊሱ ዘቃለሰ፣ ትንፋሱ ዘሕለፈ፣ ክንዮ ትንፋስ እንታይ ኣሎ ዝኸበረ፣ ተራ ህዝቢ ኣይኮነን ዝቲ። ከምቲ ሞት ፈሪሑ ዝመውት፣ ከምቲ ዘይሓልፈሉ ሕልፈት፣ ኩምራ ሓመድ ንቐባሮ ዘዳሉ ዝቐርብ፣ ዝኽዕብ ዘንዘብዝብ ሓመድ ድበ ክቕበር ደይ። ባሕረይ ርስተይ እናበለ ኣብ መትከሉ ዝረግጽ፣ መልሓሱ ነኺሱ ዝቖርጽ፣ ኣእዳዉ ጨቢጡ ዝነቅጽ፣ ትልኽ ትተለኽ ሕልኽ። ሰናይ ህዝቢ ሰናይ ልቡ፣ ኣማን ፍቕሪ ሓላው ሰላሙ። ሰናይ ኾነልካ ሰናይ ሕድሮ፣ ኢድካ ተስመሮ የለል ከበሮ። ሰናይ ህዝቢ ሰናይ ልቡ፣ ኣማን መንግስትን ህዝብን ኤርትራ ነዚ ሓቅታት እዚ ኣብ ግምት ብምእታው፣ ነቲ ብሰንኪ ተኸታታሊ መግዛእትን ኲናትን ዘስዓቦ ዕንወት ንምሕዋይ ዓቢ መደብ ስራሕ ሓንጺጹ፣ ንምዕቃብ ሓመድን ማይን ልዑል ትኹረት ሂብዎም። ኣብ ዝሓለፈ ዓመታት እውን ኮም ዝሰረቱ ምቕሉል ስራሕ ክሰርሕ ኣንቂዱ። እቲ ኣወዳድባ እውን ካብ ዓመት ናብ ዓመት ዓብዩ። ፍረ ናይቲ ጻዕሪ ብዘይካቶም ስትራተጂካውያን ከዘንቲ ማያት ኣብ ነፍሲ ወከፍ ዓድን ኮምን እውን ዝተሰላሰሉ ዓበይቲ መደባት ስራሕ ብቐሊል ዝግለጽ ኣይኮነን። እቲ ጥርሑ ዘሎ መሬትና ክንሽፍኖ ንኽእል ኢና። ንሕና ንባዕልና ከምዚ ኢና መደብ ሒዝና ዘለና። ድሕሪ ሕጂ እውን እንተኾነ ክረምቲ ምስ መጸ ንሰፊሕ ናይ ምግራብ መደባት ሒዝና ክንሰርሕ ኢና። ኩሉ ከኣ በብከባቢኡ ከምዚ ዓይነት ስታይ ተገይሩ ኣብ ጽቡቕ ኩነታት ክንመጽእ ንኽእል ኢና። ኣብዚ ሓጺር እዋን ኣብዚ 2 ዓመት ጥራይ 303,388፣ ልዕሊ 300,000 እንድሕር ትተክል ኮንካ ሓንቲ ክፍለ ሰራዊት ኣይኮነን። ነፍሲ ወከፍ ኣሃዱ፣ ነፍሲ ወከፍ እኩብ ህዝቢ፣ ነፍሲ ወከፍ ዓዲ ብኸምዚ ዓይነት ወዲቡ ክሰርሕ እንድሕር ዝኽእል ኮይኑ፣ ኣብ መጻኢ ኣብ ሓጺር ግዜ መሬትናስ ብሓምላይ ክንሽፍኖ ጸገም የብልናን ማለት እዩ፣ ክንሽፍኖ ንኽእል ኢና። ህንጻ ናይዛ ሃገር ልምዓትን ለምለምን ከኣ ክትኮን ስለ ዘለዋ፣ ናይ ስውኣት መተካእታ ከኣ እዚ ስለ ዝኾነ፣ እዚ ውጽኢት ናይ ተበግሶ ናይ መንግስቲ ኤርትራን ሕብረተሰብ ኤርትራን ኣወዳድባን እዩ ማለት እዩ። ብግብሪ ከኣ ትርእይዎ ኣለኹም። እዚ ሰብ ከኣኒ ከመይ ተገዲሱ ዝሰርሕ ኣሎ ትርእይዎ ኣለኹም።